ኣብ ኩሉ ስራሕካ ዝደገፈካ ዝሓገዘካ ሜንተር ዝገብረካ ሰብ ኣለካ ዲ እግዚአብሔር ዝኸፈቶ ድማ ማንም ኣያጽወኒ ንወይንቾ መስተሓጽኻያሲ ን8 ዓመት ተጸቢኻያ ሕጂ ጸጋ ኣምላኽ ዲ በዚ ሕልካ 8 ዓመት ሲ ብኸመይ ምኽንያት ኢኻ ተጸቢኻያ ሃይዌይ እንዳዘወርኩ እትዘመስግንንስ የኽብረኒ ትብልሲ ኣብ ውሽጠይ ትመላለስ ነይራ ከመይ ጌርካ ኢኻ ተካይዶ ነዚ ኣገልግሎትን ስራሕን ስድራ ምእላይ ወለዶ ማለት ሲ ቀሊል ነገር ኣይኮነም ብዛዕባ ወለዶ ክትሓስብ ከለኻ ፊቸርካ ኢኻ ተጸብቕ ሻሎ ጽቡቕ ሓሳብ ተሓሲብካ ማለት እዩ ብዙሓት መዘምራን ስፖንሰር ኮንካ እቲ ዘድልዮም ኩሉ ተኻይኻ ትሽፍኖሞ ከመይ ኢሉ ይካናውነልካ ሕጁን ሰሪሕ ኣለኹ እታ ሳልሰይቲ ኣልበም ሰሪሕ ኣለና እዚኣ መዝሙሩን ድማ ሕጂ ቀረባ ግዜ ክለቃ ኢና ሃብትሻው ኢካያ ዲራቱ ኢካያ ትገብሮ ኢካያ ዲራቱ ኢካያ ትገብሮ ኢካያ ዲራቱ ኢካያ ትገብሮ ኢካያ ዲራቱ ኢካያ ትገብሮ